በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም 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 እግዚአብሔር አምላኽ ይብዝሐልኩም በየትኛውም ናይ ዓለም ዳርቻ ዘለኹም ኩላትኩም ክቡራት ኣሕዋተይን ሓተይን ከመይ ኣለኹም? ደሕና ዲኹም? ኣነ እግዚአብሔር ይመስገን ደሕና እየ። እና ኣጋጣሚ ኮይኑ ኣብ ውሽጠይ ሓሳባት ዝኾነ ብዙሕ ዝረአየኒ ሓሳባት ኣሎ። ግን ያው ከውፅኦ ዓቕሚ ስለዝንእሰኒ ካብ ዝሪኦ ነገራት ካብ በደል ደቂ ተነስትዮ ካብ በደል ደቂ ተባዕትዮ ብዙሕ ነገር ይርኢ እሞ ግን ከውፅኦ ይደሊ ምውፃኡ ይኣብየኒና ኣጋጣሚ ኮይኑ ብዝኸኣልክዎ ግን ንእሽተይ ንምግላፅ ክሙክር እየና ሓግዙኒ ኢኹም ኣበረታትዑኒ እና ሞራል ሃውኒ ክብል ይደሊ እና እስኪ ናፍታ ግጥመይ ከብለኩም። ኣይ ሰብ ሎሚ ናይ እግዚአብሔር ፍርሓት ካብ ውሽጡ ጠፊኡ ተንኮል ምቀኝነት ንልቡ መሊኡ ብናይ ፍቕሪ ቃላት ክፍኣት ተሓዊኡ ፈታዊ መሲሉ ንምንታይ ምፅላኡ ፈታዊ መሲሉ ንምንታይ ምፅላኡ ሓቀኛ መሲሉ ኣለኹ እናበለ ብጥዑም ቃላቱ ልቢ ሰብ ምሳስለለ ምንም መሃልዩ ብኡ ዘይተታለለ ብናይ ሓሶት ፍቕሪ ውሽጡ ዘይቆሰለ ብናይ ሓሶት ፍቕሪ ውሽጡ ዘይቆሰለ ትርጉማ ዘይፈልጥ እንታይ እያ ፍቕሪ ብኣፉ መምሰሊ ሓሶት ቀባጣሪ ቁም ነገር ዘይብሉ ዕድል ሰብ ሰባሪ ናይ ኢዱ ይሃቦ ትልዑል ፈጣሪ ናይ ኢዱ ይሃቦ ትልዑል ፈጣሪ ናይ ክንደይ ሰብ ልቢ ኣድምዩ ብናይ ፍቕሪ ቃላት ኣሸፊቱ ጨውዩ ካብ ክብርኻ ዝቕ ከብለካ ከዋርደካ ደልዩ ዝኾነን ዘይኮነን ተዛርዩ ሓምዩ ዝኾነን ዘይኮነን ተዛርዩ ሓምዩ ናይ ሓሜት ናይ ሓሶት ዝኾነ ሱሰኛ ብኣፉ መንፈሳዊ ተግባሩ ወረኛ ቆልበጥበጥ ዘብዝሕ ክመስል ሓቀኛ መልሓሱ ዘይእድብ ዝሰኣነ ዳኛ መልሓሱ ዘይእድብ ዝሰኣነ ዳኛ ጽቡቕ ዘይወጾ ብዙሕ ተናጋሪ ሰላም ዘይፈቱ ፍጹም ማዕገርገሪ ንብረት ሰብ ዝምነ ሌባ መጭበርበሪ ሰሪሑ ከይበልዕ ዝኾነ ኸታሪ ሰሪሑ ከይበልዕ ዝኾነ ኸታሪ ፍርሓት ኣምላኽ ዘየላ ኣብ ውሽጡ ንሱ ንኽፍቶ ሓሶት ምሽቅዋጡ ተማሂሩ ሰሪሑ ክንዲ ምልዋጡ ተሓዚሉ ክነብር ዝደሊ ከም ሕንጡ ተሓዚሉ ክነብር ዝደሊ ከም ሕንጡ ኣብ ክንዲ ዝነቅሕ ስጋኡ ዝቁንጥጥ ዝፈጠሮ ኣምላኽ ፍጹም ዘይፈልጥ ናይ ሰባት ሰብሲቡ ጅብኦ ክሕብጥ ንድኻ ዝብድል ብፍርዲ ዝጸቅጥ ንድኻ ዝብድል ብፍርዲ ዝጸቅጥ ከምዚ ኮይኑ ሎሚ ሓቀኛ ጠፊኡ ጭካነ በዚሑ ተግባርና ኸፊኡ ምኽሪ ዘይሰምዕ ወለደ መፂኡ ከመይ ኢሉ ይርሳዕ ኣፈጣጥርኡ ከመይ ኢሉ ይርስዕ ኣፈጣጥርኡ ብዙሕ ሃፍቲ ዋላ ተወነነ ዝኸበረ ክዳን እንተተኸደነ ኣካላቱ ኩሉ ብወርቂ ተሸፈነ ፍጹም ከይርስዕ ሓመድ ከም ዝኾነ ፍጹም ከይርስዕ ሓመድ ከም ዝኾነ መዓስ ከም ዝኾነ ጉዕዞ ናብ ፈጣሪ ብዘይ ምፍላጡ ከም ዝኣቱ ትሕቲ ምድሪ መሲልዎ ግዲ ዘለኣለም ነባሪ ከድሕኖ ኣይኽእልን ናይ ገንዘብ ፍቕሪ ከድሕኖ ኣይኽእልን ናይ ገንዘቡ ፍቕሪ ንውፃእ ካብ ተንኰል ካብ ክፍኣት ብሓሶት ብቕንኢ ምብዳል ንሰባት ሓቀኛ ሰብ ንኹን ልብና ይከፈት ኣብቲ ፍርዲ ሰዓት ድሓር ከይንሕተት ኣብቲ ፍርዲ ሰዓት ድሓር ከይንሕተት ገና ከይረፈደ ንመለስ ናብ ኣምላኽ ንጸሎት ልመና ኣእጋርና ይንበርከኽ ኣእዳውና ይዘርጋሕ ናብ ሰማያዊ መድረክ ህይወትና ይቀደስ ዘመንና ይባረኽ ህይወትና ይቀደስ ዘመንና ይባረኽ ስቃይ ስቅላቱ ናይ ጎይታና ንሕሰቦ ኣምላኽና ንዘክር መገዲ ንስዓቦ ንሕና ንፍቀደሉ ልብና ንሃቦ ብሓቂ ንነሳ ሓጢኣትና ንሕጸቦ ተሓቀኛ ፍቕሪ ህይወትና ይኽበቦ ተሓቀኛ ፍቕሪ ህይወትና ይኽበቦ እያ ትብል። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።